راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلام كبرى سمعتي لومي حموس 10 مقابيتيو فنونا كموترو بزينا كفلميو مكتالكم نعدمكو أرستاتو كقدملكم ኤርትራውያን አክቲቪስት ኤርትራ ናይ ስታርሊንክ ኢንተርኔት ተጠቃሚት ክትከውን ይጉዝጉስ ኣለዉ ላዕለዋይ ወተሃደራዊ አዛዝን ወዱ ንፕሬዝደንት ዩጋንዳን ኣብ መበል 47 ዓመቱ ካብ ሰራዊት ብጥሮታ ምፍናው ነብኡ ንምትካእ ተባሂሉ ሑቲ ንግዳዊ መራኸብ ናብ ዝመላለሳሉ ክልማይ ቀይሕ ባሕሪ ሚሳኤል ተኩሱ ክብሉ ሰበስልጣን ኣሜሪካ ወቂሶም هذه إذاعة إرنا ዜና ብዝርዝር ሩስያ ኣብ ልዕሊ ዩክራይን ወራር ድሕሪ ምክያዳ ወናኒ ኮርፖሬሽን ዳሃሳስዋ ስፔስ ኤክስ ኢሎን ማክስ ንዩክራይን ብመንገዲ ስታርሊንክ ሳተላይታት ናጻ ናይ ኢንተርኔት ኣገልግሎታት ክህባ ተመባፂዑ ከም መብጽዑ ድማ ሃገር ኣብ ኩናት እናሃለወት ዘይቋርጽ ኣገልግሎታት ኢንተርኔት ትረክባላ ነዚ ጋጣም ዘስተባሃሉ ጉጅለ ኤርትራውያን አክቲቪስት ህዝቢ ኤርትራ ተጠቃሚ ስታርሊንክ ኢንተርኔት ክኸውን ኢሎን ማክስ ኣቓልቦ ክገብረሉ ጎስጓስ ጀሚሮም ኣለዉ እቶም ኤርትራውያን አክቲቪስት #ስታርሊንክ ፎር ኤርትራ ዝብል ዛዕባ ብምልዓል ኣብ መራኸቢ ብዙሃን ብፍላይ ድማ ትዊተርን ፌስቡክን ጎስጓስ ይገብሩለው ካብ ህዝቢ ኤርትራ 100 ጥራዩ ኣገልግሎት ኢንተርኔት ዝረከብ እዚ እውን እቲ ኣብ ከተማ ዝቕመጥ ኣዝዩ ውሕድ እዩ ኢሎን ማክስ ጸገም ህዝቢ ኤርትራ ብምርዳእ ስታርሊንክ ሳተላይታቱ ናብ ኤርትራ ከም ዘቕናዓ ክገብር ይኽእል እዩ ነዚ ጻውዒት ድፊት ንምግባር ናይ አርቲፊሻል ብልሒ ወይ አርቲፊሻል ኢንተሊጀንስ ኪኢላ ዝኾነት ዶክተር ትምኒት ከይተረፈት ትሳተፉላ ዓለም ብመንገዲ ኢንተርኔት ተራኺባ ዝተፈላለዩ ኣገልግሎታት ኣብ ትጥቀመሉ ዘላ እዋን ህዝቢ ኤርትራ እቲ እንኮ ነዚ ዕድላት ዘይረኸበ ኮይኑ ይቐጽል ኣሎ እዚ ድማ ብስልጣን ዘሎ መንግስቲ ኤርትራ ስለ ዘይደለየ ጥራዩ መንግስቲ ኤርትራ ቀዲሙ ብጭሕጊ ወይ ድማ ፋይበር ኬብል ብባሕሪ ብዝመሓላለፍ ቅልጡፍ ኣገልግሎት ኢንተርኔት ተሓሲሙ እዩ ስታርሊንክ ኣብዚ ሕጂ እዋን ብመንገዲ 1700 ሳተላይታት ኣገልግሎት ኢንተርኔት ይህብ ኣሎ ኣብ ቀረባ መጻ ድማ ተን ሳተላይታት ናብ 42,000 ክብ ብምባል ኣገልግሎታት ኢንተርኔት ናብ ኩሉ ኩርናዓት ዓለም ከም ዝባጻሕ ክገብር እዩ ኣብዚ ሕጂ እዋን ስታርሊንክ ክትጥቀም ኣብ መሬት ተቐባሊ ድሽ የድልዩ እንተኾነ ኢሎን ማስክ እዚ ኣብ ቀረባ መጻኢ ክቕየር ከም ዝኾነን ብዘይ ድሽ ክሰርሕ ምዃኑን ይሕበር ኢሎን ማስክ ኣብ ከተማ ፕሪቶሪያ ደቡብ ኣፍሪካ ዝተወልደ ናይ ደቡብ ኣፍሪካ ካናዳን ሕቡራት መንግስታት ኣሜሪካን ዜግነት ዘለዎ ወናኒ ቢልዮናት ዶላራት ዝኾነ በዓል ሃብቲ እዩ ብጻዕሩ ቢልዮነር ዝኾነ ማስክ ፔይፓልን ካልእ ህቡባት ናይ ገንዘብ ምትሕላፍ ኣፕሊኬሽናትን ዝመሃዘ ከምኡውን ወናኒ ኤሌክትሮኒካዊት መኪና ተስላን እዩ ላዕለዋይ ወተሃደራዊ አዛዝን ወዱ ንፕሬዝደንት ዩጋንዳን ሌተናንት ጀነራል ሙሁዚ ካይነሩጉባ ኣብ መበል 47 ዓመቱ ካብ ሰራዊት ብጥሮታ ምፍናው ኣብ 2026 ኣብ ዝካየድ ፕሬዝደንታዊ ምርጫት ሃገር ነብኡ ብምትካእ ስልጣን ንኽርከብ ዝግበር ዘሎ ምድለዋት ምዃኑ መርበባት ዜና ካብ ካምፓላ ገሊጸን እቲ በኽሪ ወዱ ንፕሬዝደንት ዮዌሪ ሙሴቬኒ ዝኾነ ጀነራል ካብ 19 ዓመቱ ትሒዙ ን28 ዓመታት ኣብ ዝተፈላለየ ላዕለዋይ ወተሃደራዊ ጽሕፈታት ሃገር ተመዲቡ ክሰርሕ እዩ ጸኒሑ ገሌ ካብቲ ዝተመደበሉ ጽፍሕታት ላዕለዋይ ወተሃደራዊ ኣዛዚ ሓይሊ ምድርን ኣዛዚ ናይቲ ኣብ ሓለዋ ፕሬዝደንትን ቤት ጽሕፈት መንግስትን ዝተዋፈረ ፍሉይ ሓይልታትን ምጥቃስ ይካል ንዩጋንዳን 36 ዓመታት ዝመርሐ ወዲ 77 ዓመት ዮዌሪ ሙሴቬኒ ዛጊት ዝተሓበረ ጥዕናዊ ጸገማት እኳ እንተዘይብሉ ድሕሪ 4 ዓመታት ኣብ መበል 81 ዓመቱ ስልጣኑ ክሓድግ ምዃኑ ይዝረብ እዩ እንተኾነ እቲ ፕሬዝደንት ስልጣኑ ብዲሞክራሲያዊ ኣገባብ ንዝተመርጹ ዜጋታት ሃገር ዘይኮነ ናብ በኽሪ ወዱ ንምስጋር ሽርሕታት ፖለቲካ የዳሉ ከም ዘሎ ተቃውምቲ ወገናት ሃገር ይወቕሱ ፕሬዝደንት ሙሴቬኒ ኣብዚ እዋን እዚ ኣብ ኣፍሪቃ ንዝነውሓ ዓመታት ኣብ ስልጣን ካብ ዝርከቡ 8 መራሕቲ ሃገራት እዩ ንኤርትራ 31 ዓመታት ዝመርሐ ፕሬዝደንት ኢሳያስ ኣፈወርቂ እውን ሓደ ካብቶም ምስሊ ኣህጉር ኣፍሪቃ ደዊኖም ዘለው መለኽቲ ተባሂሉ ምስ ሙሴቬኒ ኣብ ሓደ ዝርዝር ተቐሚጡ ይርከብ ስትራቴጂያዊ ገማገም ተቆጻጺሮም ዝርከቡ ሓይልታት ሑቲ ንግዳዊ መራኸብ ናብ ዝመላለሳሉ ኣህጉራዊ ክልማይ ቀይሕ ባሕሪ ሚሳኤል ከም ዝተኮሱ ሰበስልጣን ኣሜሪካ ወቂሶም ኣሶሺየትድ ፕሬስ ስሞም ንዘይገለጾም ሰበስልጣን ኣሜሪካ ብምጥቃስ ብዘቕረቦ ዜና መሰረት ሓይልታት ሑቲ ኣብ ዝሓለፈ ቀዳመ ሰንበት ናብቲ መዓልታዊ ዓሰርታት ንግዳዊ መራኸብ ዝመላለሳሉ መስመር ቀይሕ ባሕሪ ሚሳኤል እኳ እንተተኮሱ ዝወረደ ዕንወት ኮነ መሰናኽል ግና ኣይነበረን ይኹን እምበር ሑቲ ተመሳሳሊ መጥቃዕታት ናይ ምፍጻም ተኽእሎ እንተለዎ
ነቲ ዕሙር ንግዳዊ ልውውጥ ዝካየደሉ መስመር ቀይሕ ባሕሪ ኣብ ሓደጋ ከውድቆ ከም ዝኽእል ኣብ ክልል ማያት ማእከላዊ ምብራቕ ተዋፊሩ ዝርከብ ኣህዱ ሓይሊ ባሕሪ ኣሜሪካ ገሊጹ። ሑቲ ኣብ ዝሓለፈ ወርሒ ኣብ ልዕሊ ሕቡራት ኢማራትን ስዑድ ዓረብን ናይ ሚሳይልን ድሮንን መጥቃዕታት ከም ዘካየደ ኣይርስዓን። ወታደራዊ ሚዛን የመን ተቆጻጺሩ ዝርከብ ሑቲ ጸላእቲ የመን ኣብ ልዕሊ ዝበሎም ወገናት መጥቃዕታቱ ክቕጽል ምዃኑ የጠንቀቕ። ከብራ ሰማዕትና ዜና ተዛዚሙሎ መደብ መንእስያት ክስዕብ እዩ። መደብ መንእስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእስያት ከመይ ትቕንዩ? ሓሙስ ኮይኑ ኣብ መደብኩም መደብ መንእስያት ብምኽንያት 8 መጋቢት መዓልቲ ደቂ ኣንስትዮ ንኤርትራውያን ደቂ ኣንስትዮ ዝምልከት ትሕዝቶ ኣዳሊናልኩም ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርየ ሰናይ ጸንሖት። መደብ መንእስያት ኣብ ሬድዮ ኤረና ንበዓት ኣስቴር ንኹለን ኤርትራውያን ደቂ ኣንስትዮ ዶ ይኸውን? ኣስቴር ፈታዊት ደቃን ሓዳራን መንባራ ኣብ ዝተፈላለየ እዋናት ዝተፈላለዩ ሰባት ይመስክሩ። ስእሊ ኣስቴርን በዓል ቤታ ጴጥሮስን ክትርእን ከለኻ ኣብ መንጎኦም ዝነበረ ፍቕሪ ከመይ ዝበለ ግሩም ከም ዝነበረ ኣብ ገጽ ሓድሕዶም እናተረኣዩ ዝለጋገስዎ ፍሽኽታ መንፈሳቶም ሰንጢቕካ ክትርእን ክትምስክርን ኣይትጽገምን። ኣስቴር ዮሃንስ ኣብ ግዜ ቃልስን ናጽነት ተቓላሲት፣ ኣብ ግዜ ራህዋ ድማ በዓልቲ ሓዳርን ኣደ ቆልዑትን፣ ኣብ ግዜ ምንዳይ ፍትሒ ደላይት ለውጢ፣ ድሕሪኡ ከዓ እስርቲ ኮይና መድረኻት ህይወት ተሓልፎላ። ተቓላሲት፣ ኣፍቃሪት፣ ኣደ መራሒት እያ። ንኣስቴርን ክሓስብ ንኹለን ኤርትራውያን ደቂ ኣንስትዮ እትውክለለይ ሰብ ትኸውን። ንኣስቴር ብውልቂ ክጠቅስ ዝገበረኒ ነገር ሓንቲ ኩሉ ግዜ ኣብ መንፈሳ ሕልናይ እትመላለስ ዕላልያ። ኣብ ሓደ ኣጋጣሚ ብዛዕባ ህይወት ኣስቴር ዮሃንስ ኣብ ቤት ማእሰርቲ ከመይ ኣላ ዝብል ዕላል ሰሚዐ ነይረ። ኣስቴር በዓል ቤታ ጴጥሮስ ተኣሲሩ ምስ ሰምዐት ኣብ መደቃን ሰብኣያን ክትገብር ካብ ኣሜሪካ ባህታሃታ ኤርትራ ኣትያ። ኣብ ማዕረፎ ነፈርቲ ስመራ ድማ ዳሃይ ሰብኣያ ከይገበረትን ምስ ደቃ ከይተራኸበትን ንቤት ማሕዩር ተወሲዳ። እቲ ሰማዕኮ ዕላል ኣስቴር ኣብ ቤት ማእሰርቲ ካብ ዝኣተወትሉ መዓልቲ ጀሚራ ንግሆ ንግሆ ተንሲኣ ደቀይ እንዳበለት ጎሮሮኣ ክሳዕ ዝልሕትት ክትበኪ እዚያ ትውዕል ዝብል እዩ። ኣስቴር ኣብ መሪር ኩናት እንዳዓለለት ዝኣተወት ተቓላሲት እያ። ኣደነት ግን ኣብ ኪዋ ስዒርዋ፣ ደቃ ናፊቓ፣ ደቃ ክትሪኦም ደልያ፣ ደቃ ኢላ መዓልታዊ ዓቕማ ክሳዕ ዝጽንቀቕ ተልቅስ። እዚ መልቀስ እዚ ብዛዕባ 20 ሰዓታት ጥራሕ ኣይኮነን፣ ብዛዕባ 20 መዓልታት እውን ኣይኮነን፣ ብዛዕባ 20 ዓመታት እዩ። ሓንቲ ወላድ ማህፀን መሬት ከም ኣፍ ዑንቂ ክትጸባ ዝወለደቶም ደቃ ምርኣይ ን20 ዓመትን ልዕሊኡን ተኸልኪላ ንኽንድኡ ዓመታት ከዓ ኣልቂሳን ተልቅሳላን። ኣብ ሃገርና ኤርትራ እዚ ሃየንታዚን ካልእን ተፈጺሙን ይቕጽላሎን። ከምቲ ኣቐዲሙ ዝተጠቕሰ ኣስቴር ንኹሉ መድረኻት ህይወት ኤርትራዊት ጓል ኣንስተይቲ ወኪልናይ ኣለና። ልቕሶ ኣስቴር ንመግደራ ኤርትራዊት ጓል ኣንስተይቲ እንኮላይ ዶ ይኸውን ብዝብል ከዓ ብምኽንያት 8 መጋቢት መዓልቲ ደቂ ኣንስትዮ ክንሪኦ ፈቲና። እዚ ሪኦት እዚ ኣብታ ኣስቴርን ከምኣ ተቓለስትን ንእስነተን ሂበን ነፃን ምዕሪትን ሃገር ጌርና ያለና ዝበላ ኤርትራ ዘሎ ምስሊ እዩ። ኣብ ሙሉእ ዓለም ዝፍጠር ተፈጥሮኣዊ ይኹን ሰብ ስርሖ ሽግር መፅሓይኡ ዝባን ጓል ኣንስተይቲ እዩ። ስለ ዝኾነ ድማ ዝባን ኤርትራዊት ጓል ኣንስተይቲ መፅሓይ ኩሉ ሽግራት ኤርትራ ኮይኑ ዝነብር ዘሎ። ኤርትራዊት ጓል ኣንስተይቲ ካብ ኣተዓባብያ ጀሚሩ ብዙሓት ልዎታት እናርኣየት ተዓቢ፣ ርሑቕ ተጓዒዛ ትመሃር፣ ነዊሕ እንዳተጓዓዘት ክትመሃር ካብ ዘጋጥማ ሓደጋታት ሓደ ጾታዊ ዓመፅ እዩ። ብድሕሪኡ ንቡር ክትገብር ምስቲ ዓማፂኣ ክትምርዖ ትግደድ። ጓልነታ ምስ ዘይኽብር ደንዳኒኣን ደፋሪኣን ኣብ ሓዳር ዑድ ትቑረን። ሰበይቲ ወታደር ትኸውን። ሰብኣያ ኣብ ውትድርና እንከሎ ንሳ እቲ ሙሉእ ሓላፍነት ናይ ቆልዑን ናይ ትናብራን ይገርፋ። ኣብ ገጠራት ሓረስታይት፣ ኣብ ከተማ ድማ ሸቃጢት ኮይና
ፀሓይን ንፋስን እናወቕዓ ጎረዶ ደቃ ትዕንግል ሰበይት ስለ ዝኾነት ጥራሕ እቲ ትገብሮ ጻዕሪ ኩሉ ሞጎሳውን ኣይትረኽበሉን እተን ኣብ ዓመት ውሕዳት መዓልቲ መጺኡ ሰብኣያ ዝሰርሕን ስራሕ ነቲ ናብራ ፍታሕ ከም ዘምጻኣሉ ይሕሰብ ጓል ኣንስተይቲ ኤርትራ ወታደር ትኸውን ኣብ ውትድርና ብሓለፍታ ትዕመጽ ንመርዓ ዘለዋ ዕድላት ይጸብብ ካብ ሓዳር ወጻኢ ክትወልድ ትግደድ ብድሕሪኡ ንቡር ዘይፈተነት ተባሂላ ዝደቐቐት ፍጥረት ከም ዝኾነት ትቁጽር ጓል ኣንስተይቲ ኤርትራ መነባብሮ ስድራ ቤታ ከተመሓይሽ ትስደድ ኣብ መንገዲ ስደት ብመጓዓዝታ ብኣሰጋገርቲ ደቂ ሰባት ካልኦትን ከም በጊዕ ዓውደ ዓመት ተመሪጻ ጾታዊ ዓመጽ ይበጽሓ ኤርትራዊት ጓል ኣንስተይቲ ንሊብያ ትኸይድ ብቋንቋ ይኹን ብኻልእ ክትረዳድኦምን ከተፍቅሮምን ምስ ዘይትኽእል ሰባት ብዘይፍቓዳ መረጋፊ ጾታዊ ስምዒቶም ትኸውን ብተፈጥሮን ሰብ ዝሰርሖም ሽግራትን ሓሊፋ ናብ ሃገራት ምዕራብ ትመጽእ ኣብ ሃገራት ምዕራብ ቅድሚ ኩሉ ሰብ ኣብ ዝመጻቶ ዓዲ ኣፍራይነታ ክትዕዝዝ ሓርኮትኮት ትብል ኣብ ኤርትራን ዘለዉ ስድራ ቤታት ክትሕግዝ ዝያዳ ሓላፍነት ንጓል ኣንስተይቲ ትስከሞ ምስ ዝደለየቶ ሰብ ናብራ ክትምስርት ዕድላታ ይጸብብ ምስ ጻዕዳ እንተተመርዓወት ተረፍ ጻዕዳ ምስ ካልእ ኣፍሪቃውን እንተተመርዓወት ድማ ከምኡ ናይ ጸርፊ ዝናብ የሸንብበላ ጓል ኣንስተይቲ ኤርትራዊት ምስ ወዲ ዓዳ ሓዳርን ክትገብር ኣብ መንገዲ ስደት ጾታዊ ዓመጽ ከም ዝበጽሓን ተፈሊጡ በቲ ዘጋጠማ ሞራላ ከድቅቆ ይነብር ነቂሓ ህይወታ ከተማዕብልን ክትመሃርን ተፈቲና ከም ኣዴታታ ኣይኮነትን እናተባህለት ትሕመ እቲ ወዲ ዓደይላ ኣብ ሓዳር ምስኡ ተቆሪና ዘላ ሰብ ከም ድላዩ እንተዘይኮይናትሉ የሃርማ ይጸርፋ የዋርዳ ካብ ሓሊፉ ኸኣ ህይወታ ይሕልፋ እዚ ዛንታ እዚ ናይ ዝበዝሓ ኤርትራውያን ደቂ ኣንስትዮ ዛንታ እዩ ኤርትራዊት ጓል ኣንስተይቲ መከራ ህዝባን ሕብረተሰባን ኣብ ዝባና ዝጽሒ ፍጥረት እያ ንብዓት ኣስቴር ንኹለን ኤርትራውያን ደቂ ኣንስትዮ ኣዴታት ተቓለስቲ ኣፍቀርቲ ተሰደድቲ ዶ ይኸውን ኣብታ ኣስቴርን ብጾታን ዝፈትዋን ህይወተን ዝገበራላን ኤርትራ ዓመታዊ መዓልቲ ደቂ ኣንስትዮ ይኸበር እዩ ምስሊ ኤርትራዊት ጓል ኣንስተይቲ ግን እዚ ክዝረብ ዝጸንሐ እዩ ንኣስቴርን መተኣስርታን ኩለና ውትድርና ኣብ መግደራ ስደት ብሓፈሻ ነዚ መሪር ክውንነት ዝነብራ ዘለዋ ደቂ ኣንስትዮ መዋጽኦን ሰናይ ዘመንን ክኾነለን ንምነ ኣነ ጓሌ እንታይ እሞ ባእሲ ለዓል ምስ ሰብኣየይ ጸፍዓኒ ንሰብኣይኪ ያሕሪቕክዮ ኸኣ ይብሉኒ ስለዚ ስቕ ክብል ኣለኒ ምዕጋስ ይሕሸኒ ባእሲ ለዓል ምስ ሰብኣየይ ጸፍዖ ስዲእ ክብረት ዘይብላ ይብሉኒ ስለዚ ስቕ ክብል ኣለኒ ይቕሬታ ክሓቶ ሕሸኒ ሰብኣየይ ኣብ ርእሰይ ዝሙ ተጻወርዮ ሓዳርኩም እንድዩ ወዲ ስለ ዝኾነ እዩ ጠባዩ እዩ እንተ ኽኢልኪ ኣቀባጢርካ ሓዝዮ እዚ ኩሉ ኽኢለ ተሓጒሰ ክነብር እንተደለ ኣነ እንተ ዘሜ ኣመንዝራእ ነውሪ ጌርኪ ይብሉኒ ኣየ ዝሰብ ደንቆሮ ልክዕ ከምቲ ሰብኣየይ ዝገብሮ ኣብ ገዛ ዝሰኣንኮ ኣብ ደገ እንተደለኽዎ ናቱ ጅግንነት ናተይ ግን ስድነት ይቖጽርዎ እቲ ጎበዝ 30 ዓመት ዝኸተተ ኣብ ንግዲ ተዋፊሩ ሃብቲ እንተኻዕበተ ኣንተ ወዲ ኹስቶ ክንደይነፍዕ እዩ ኣብ ንኡስ ዕድሚኡ ነዚ ኩሉ ጥርዩ ይበሃለሉ ጅግና ዝብል ቅጽል ስም ይወጸሉ ኣነ 30 ዓመት ምስ ገበርኩ ኣብ ንግዲ ኣትየ ምስ ሃብተምኩ እዛ ባሃም እንታይ ትገብራላ ዘይትዘመት ዘይትወልድ ከም መዛኑኣ ደድሕሪ ገንዘብ ክትጎይ ህይወታ ረሲዓ ይብሉኒ ኣረጊት ዝብል ስም የጠምቁኒ ንሰብኣየይ ሰበይቱ ምስ ሞተቶ ዓመት ከይጸንሐ ካልእ ይምርዖ ነፊዑ ጽቡቕ ወሲኑ ምስ ዝሞተ ዶ ይሞት ኮይኑ ይምጉስዎ የድንቐዎ ስራሕ ሰብኣይ ሰሪሑ ይብልዎ ኣነ ሰብኣየይ ምስ ሞተኒ 4 ዓመት ሓዚነሉ ክሳዕ ዝምነወኒ ደሓር ግን ካልእ ሰብኣይ ኣእተኹ
ክንደይ ተቕልጥፍ እያ ድማ ተባሃልኩ ምስኡ ትዘውር ነይራ ተወሪሉለይ ባዕላ ቀቲላቶ ትኸውን ተባሂሉለይ ኣነ ጓሌ መን ያ ጓል እታ ሕልምታትካ ከተግህድ ከይደቀሰት እትሓድር ናብራኻ ከተመሓይሽ ዝከኣላት ትጽዕር ንኹሉ ጸገማትካ ብፍቕሪ ትስዕር ምስ ኩሉ ኣበራትካ ጸይራትካ ትነብር በል እዚኣ እታ ጓል ብቕሳነት ቴድሮስ ዝተራዕመ ኣብ ማሕበራዊ ሚድያ ዝነጥፍ ዋዕሮ ዝተባህለ ምትእኻብ ኤርትራውያን ደቂ ኣንስትዮ ንብዙሓት ኤርትራውያን ደቂ ኣንስትዮ ናይ ዋዕሮ ምስክር ወረቐት ሂቡ ዋዕሮ ዝተባህለ ኮሚኒቲ ቅድሚ 1 ዓመት ዝተመስረተ ኮይኑ ኣብ ኩሉ ኩርናዓት ዓለም ዝርከባ ደቂ ኣንስትዮ ብመርበብ ሓበሬታ ዘራኸባሉ ኮሚኒቲ እዩ ኣብ ዝተፈላለየ ሞያ ተዋፊረን ዝነጥፋ ደቂ ኣንስትዮ ከም ዘለዎ ዝተሓበረ ዋዕሮ ኮሚኒቲ ልዕሊ 100 ቆምቲ ኣባላት ኣለዎ ኣዶ ወንበር ናይዚ ኮሚኒቲ ሜሪ መግደላን ደበሳያ 8 መጋቢት መዓልቲ ደቂ ኣንስትዮ ምኽንያት ብምግባር ድማ ንብዙሓት ኣብ ማሕበራዊ ሚድያ ዝነጥፋን ካልእ ማሕበራዊ ሓላፍነት ተሰሚዕወን ንህዝበን ተገዳስነት ዘርያ ዝተባሃላ ደቂ ኣንስትዮ ብህዝቢ ምስተረቑሓ እቲ ኮሚኒቲ ድማ ዋዕሮ ኢሉ ብምስማይ ምስክር ሂብወን ኣባላት እቲ ማሕበር ኣብ ዝተፈላለየ እዋናት ብዝተፈላለዩ ንንቕሓት ደቂ ኣንስትዮ ዝድርኹ ኣርእስታት እንዳልዓላ ኣብ ክለብ ሃውስ ንሓድሕደን ይነቓቕሓ ከምኡውን ሰብ ሞያ እንዳዓደማ ሞያዊ ምኽርታት ይህባሉ እዚ ከምዚ ኢሉ እንከሎ ንዋዕሮ ኮሚኒቲን ንኻልኦት ደቂ ኣንስትዮን ብዝምልከት ጉዳይ ብዙሕ ተገዳስነትን ድጋፍን ንዘርእዩ ደቂ ተባዕትዮ እውን ናይ ዋዕሮ ምስክር ወረቐት ተዋሂቦም ስደት ሓደ ካብቲ ከቢድ ዝገብሮ ቋንቋ እዩ ሞያውያን ዝህብዎ ምኽሪ ይኹን ኣስተምህሮ ብቋንቋኻ ክትረኽቦም ዘይምኽኣል ከዓ ነቲ ህይወት መሊሱ ይካብዶ ሕጂ ግን ሳላ መርበብ ሓበሬታን ሳላ ከም በዓል ዋዕሮ ዝኣምሰሉ ምትእኻባትን ብዙሓት ሰብ ሞያ ኤርትራውያን ኣብ ዘለዎ ቦታ ኮይኖም ህዝቦም ከንቅሑን ከምህሩን ምርኣይ ንሕውየት ሕብረተሰብና ሓደ ስግሞ ምዃኑ ተስፋ ዝህብ እዩ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ እምንቶና እዩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድጋኩም ሰናይ ቀነ መደብ መንእስያት ኣብ ሬድዮ ኤረና ምስ ራድዮ ኤረና ኢኹም ዘለኹም ክቡራት ሰማዕቲ ብይርጋ ኣለም ፍስሓ ዝተዳለወ ኩናት እቲ ካልእ ኮሮና ዘርእስቱ ትሕዝቶ ክስዕብ እዩ ቀድሚኡ ቀንዲ ነጥብታት ዜና ከስማዓኩም ሩስያ ኣብ ልዕሊ ዩክሬን ወራር ድሕሪ ምፍጻማ ወናኒ ኮርፖሬሽን ዳህሳስ ህዋ ወይ ስፔስ ኤክስ ኢሎን ማክስ ንዩክሬን ብመንገዲ ስታርሊንክ ሳተላይታት ናጻ ናይ ኢንተርነት ኣገልግሎታት ይህባ ከም ዘሎ ተፈሊጡ ነዚ ኣጋጣሚ ዝተባሃሉ ጉጅለ ኤርትራውያን ኣክቲቪስት ህዝቢ ኤርትራ ተጠቃሚ ስታርሊንክ ኢንተርነት ክኸውን ኢሎን ማስክ ኣቓልቦ ክገብረሉ ጎስጓስ ጀሚሮም ኣለው እቶም ኤርትራውያን ኣክቲቪስት ሃሽታግ ስታርሊንክ ፎር ኤርትራ ዝብል ዛዕባ ብመልዓልዮም ኣብ መራኸቢ ብዙሃን ብፍላይ ድማ ኣብ ትዊተርን ፌስቡክን ጎስጓስ ዘካይዱ ዘለው ካብ ህዝቢ ኤርትራ 100 ጥራዩ ኣገልግሎት ኢንተርነት ክረክብ ክኢሉ ዘሎ ላዕለዋይ ወተሃደራዊ ኣዛዝን ወዱ ንፕረዚደንት ዩጋንዳን ሌተናንት ጀነራል ሙሁዚ ካይነሩጉባ ኣብ መበል 47 ዓመቱ ካብ ሰራዊት ብጥሮታ ምፍናው ኣብ 2026 ኣብ ዝካየድ ፕረዚደንታዊ ምርጫ ሃገር ነብኡ ብምትካእ ስልጣን ንኽርከብ ዝግበር ዘሎ ምድላዋት ምዃኑ መርበባት ዜና ካብ ካምፓላ ገሊፀን እቲ በኽሪ ወዱ ንፕረዚደንት ዮዌሪ ሙሴቬኒ ዝኾነ ጀነራል ካብ 19 ዓመቱ ትሒዙ ን28 ዓመታት ኣብ ዝተፈላለየ ላዕለዋይ ወተሃደራዊ ጽሕፈታት ሃገር ተመዲቡ ክሰርሕ ዝጸንሐ እዩ استراتيجياوي جماجم تقصاصيروم ዝርከቡ ሓይልታት ሕቲ ንግዳዊ መራኸብ ናብ ዝመላለሳሉ ኣህጉራዊ ክልማይ ቀይሕ ባሕሪ ሚሳኤል ከም ዝተኮሱ ሰበስልጣን ኣሜሪካ ወቂሶም ኣሶሺየትድ ፕሬስ ስሞም ንዘይገለጾም ሰበስልጣን ኣሜሪካ ብምጥቃስ ብዘቕረቦ ዜና መሰረት ሓይልታት ሕቲ ኣብ ዝሓለፈ ቀዳመ ሰንበት ናብቲ መዓልታዊ ዓሰርታት ንግዳዊ መራኸብ ዝመላለሳሉ መስመር ቀይሕ ባሕሪ ሚሳኤል እኳ እንተተኮሱ ዘውረዱ ዕንወት ኮነ መሰናኽል ግና ኣይነበረን እዚ ድምፂ ራድዮ ኤረና እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኩናት እቲ ዝሓሰመ ቫይረስ
بيرقالن فسها ازي دمص راديو إيرنا عالمنا نزحلف كلت عمتات COVID-19 بزتسميه تلابعي حمام روفي لايدة كستن كابتن أبرمت دحنت زلوا كسابتن ترزم عبالة بتسيحن زبهللن كابتن بولك أملغتي زدهاخا كسابتن عد مسلن ديموكراسن ينزبلا كابتن نايمريث نابرئن كتاعما زي تغالن كسابتن بحرن تفرن كالاي عدن كجبرا زي تتصقما هاجرات بمعرن فتفيتن مرحتن بمعرة تربشم هزبتاتن ون بمعرة رعدنا كل تسفاتات كا نام محرت فتقرن ناب فريات سب مويات عنان كوينو كساب كندزي نهابتا من دغان نرخبن سؤنن نبعر رحوقن كربان أبزي هالوابتي نملا هزبي نايز عالم بمعرن بزي الزانن درجة كشبر زغل نجر مقصاتو نحلنا نسب أونتن زغورغورة أجت أمين مخانون كيليو ترزم عبال عالمنا نخمز زا مسألة بغل طفن بل ما من كلا بعد زغل كبيت سعبين زغت البدهو زي تدالوا من باروين قهد جيرو إذ حمام مليونات وسيدو كم سعبين هيوتهم زسانو عبالات سدرابيتن فتوتن كا نغالوت مليونات قوديو نمليونات كالوتون نسقاين كانزان الساتحو وقتن كونتات أيرن أنا مزمزة حنساب كم هداني حنساب كم حنان ناتقعه أمنغو تسفان شغلان نعلمنا نابزن نابتنا بيلوا أتغبر اللوت بهيلو بسب موياز نقر تنكاغتات أبوتون كله فرحن رعدن ون تلمت تقدو خوينم كا ولا انتشقر أبكس قالو زي كل درجة كيبت صحي ويتقليلو خيتفئه شاغلتنا كم زهد كوينيو بغندو خا اتغصاب حجي أما بلكن دي جيزي بك آخم زبهال زي تفلت كتابت بمتقنو رعدنان سنبادنان سخخ كم زبل جيرويو إذا نايملت علمنا تمساسالم عبالو غينو إذا بجزاء مرحتا كاب كبابيان علمن كتنتسأل زتقبرت إيرتراغن كالق فلوين نتامز جيبا إذا أنكون كتابت زتحسمت أفريقاويت هاجر نايزبل زك أبابل زينا رأسا قداي كوينا إذا هزبي نغي حجز زتعد كسرعات هزبي نغي حجز كله أفدقتاتو عاتسيو اتغاب حجز جزاء منقصو نعمتات زبوغر هزبي بغالوت نغي حجزون اقدا تغيرلو اما دما عبزفتان وقتي نكتابت عج زبلت إيرتراغن هزبا بكورونا كتقعلو أبزي كل سفرا سلازتعاوبا يكونن انقدعاء ويكل صما آميناون أيكونتن عغما خيلا نفسك تكالاخل سلتخيلون أيكونن اتنكو أزازن بعال حيلن اتي محاريخن كتاليخن أني زبله انكي حراز بالرهو سرعات يجز أصل زلو ترايو سلمتاي كم كخون كم زدليغا زخون سب نزخون كال سب كردا يكئلن نجزا رأسو كردا ون يكئلن كتجمت وي كتم مخاني زي فقد عتصاق وساني سلازخونه مستي تكبر زي حوسو لمج الرحو رئيس مركوسا زمساسلون يبولون من البات انت تمساسيلو عبلبن لسانن تكبرتو ترايو ازيج الرحزي تكبرن سناي دليتن سلا زي تحوسو رئيس مركوسا كتشرح نيرترا ايكاب رئيسي ايكاب مركوس تراي تريفوا قالات تكبر انت زي تحويسوهم
حلميهم حلمي اتدهسيسكا زي جبت نايت المات حساب زي دمت راديو إيرناي وداي كورونا فيروس أب حدا معلب كي بتصحي ويمسرتاو فتح كي رخبه علمنا كال عينة كورونا تغعيوا بفرح زحقون بمعدو زساقي كورونا كاب زفترو كبير وطري زباء سسقات زفتر غستت روسيا سراويتا نابدوبات يوكرين تتصقع على زبل تريري مسل بزي نبرة وغسان حبريتان معربوين هقرات زجمرة مفحفاح انه ناب كبير وطر هزبتات زبزحا هقرات علمنا عريقو حانت هقر نغم الأولاويت هقر ربحان سقاتن مخنياتو بزقبرة ورار كويناتو ولعو أما يتسلموين زيقاتاتن هتساناتن هيوتهم سينام مليونات يوكريناويان بيتومن ما مقنابرؤمن حديقوم منسيات ناب كوينات زميتوم عديتاتن هتساناتن اقروم ناب زمرحوم هديموم أشحات كالوت بسدتن تمرتن أب يوكرين زنبورو زيقاتات كالوت هاقرات زخونو سدتن ياتات بفلايكو أفريقاويان أب العلتي كم كلتي أب تخباب زنبرلو زنحو بوتا زنبر زيقا زقات أمام حدقا توساقي نادلون عليتنتن تقاليعهم أتوم علم زأويت اللوم يوكريناويان تنك أويات تسألمت أفريقاويان بمخوان إيدوم أرسيحهم أبحث إرجيزي كثماتات يوكرين سلموين زيقاتاتن برقات كاب زنورلن ناب عودة خوينات تغيران متنقغتان تصاوعيت نمقرات كويناتن كاب حيالات هاقرات وحيزو ازقنا نتي بدلون وطنن ناب كويناتن ورارن زاتوه مرح روسيا مشادني خوينو بمتنقغتا سخخ مبال سعرت زتحسب يمثل سلز روسيا نهزبن منقساتن كالوت هاقرات سيترف نجزء هزباون تصممت بنصارو قرأن تهديدان كاب يوكرين حلفو نابتن تأمرتن زسقاء عبلالئن زفرها رقاتن ون زي تدليو هاقراتن منقساتن أبسيحاتو بزغاء ادغل عينة كورونا كاب روسيا تولده اتفغرا كندز بتصحور حكات اترعدي أصفع فيحو أب عنكيل تغينات زتا أقدرلو كباب دما بزبا سملكعو هيوت أفئة نبرة عنوة سلامون هدمه علم نتي نقلت عمت شغط قوت زأتولا كورونا رسيعة نزا حدش كورونا عينان لبان هيباتو نتلاب عنتو كتقت نفخرو كتبرد انت غيلاون كتقطع أخيبات صويعة حفشاو بايتو حبرات هاقرات نخقنع 194 هاقرات ترغيبا ورار روسيا قبل علي يوكرين نمخنان كوينات دو كبل نمتصواع دمت تغيرو إرترا اتا انكو أفريقاويت هاقر نمقوت صارن مقتاء سعبيناتن كورونا أبز كايد عالماوي متحقازن مدققافن بمحسام كتابت نظر آياتو قلو الوسان دما دقيماتو اتحنكيران هلغن مسرح زيادة زبرهن عبكمو أقات أميتات زيادة زنكحن أبيرترا زولو سرعات نيرترا نمنوار ناحي لبو تمويتو تعويتو دما أم حسام كتابت زترأي أبيا نهزب إيرترا فليو زقود إيزنبرمو أبا زير حقبطات زركبو كالوت هزبتات مقداء نزغل كب زبالقات أمت رخيبوس كملت أيتدلين إيرترا أبا البايتو سبعو مسالات ودب حورات هاقرات كم مخوانا متأن بورا روسيا أب يوكرين نزت فترة غلولاو عمل كيتو
ዕፁ ኣኼባ ክካየድ ንዝቐረበ ሓሳብ እቲ ኣኼባ ክግበር የብሉን ኢለን ካብ ዘድመጻ 5 ሃገራት ኮይናያ። እቲ መደብ በቲ ቁንጣሮ ናይ ተቃውሞ ድምፂ ክበኩር ኣይከኣለን እሞ 3 መጋቢት ኣኼባ ሓፈሻዊ ባይቶ ሕቡራት ሃገራት ተቐኒዑ። ኤርትራ ድማ ነቲ ዘየንሂ ማለት ሓንቲ ዘየፍሪ ድምፂ ካብ ምድጋም ኣይተቆጠበትን። መርኣያ ኩቱር ኣራዊትነት መራሕታን ምሕዝነታ ምስ ሩስያን ኮይኑ ኸዓ ሓሊፉ። እዚ ድምፂ ራድዮ ኤረና እዩ። ዝሓለፈ ዓመት ኤርትራ ኣብ ነጻ ፕረስን ሰብኣዊ መሰላትን ካብ 180 ሃገራት መበል 180 ክትስራዕ እንከላ ኣብ ርእስቲ ናይ መወዳእታ መስርዕ መሓዛ መበል 179 ዝተሰርዐት ሃገር ሰሜን ኮርያ መንባራውን ተወሳኺ ኣቓልቦ ዝሰሓበ ተርእዮ ነይሩ። ነቲ ብተግባራታ ንሰሜን ኮርያ እናመሰለት ትኸይድ ኣላ ካብ ዝብል ስጋት ዝለገባ ኣፍሪቃዊት ሰሜን ኮርያ ዝብል ጥብቆ ብግብሪ ከም ዝተላበሰቶ ካብኡ ሓሊፉ እውን ነታ ከይትመስላ ዝተፈርሀት ሰሜን ኮርያ ከም ዝሓለፈታ ዘርኢ ነይሩ። ኣብ ጊዜኡ ካብ ሰሜን ኮርያ ዝኸፍአ ፕረስን ሰብኣዊ መሰልን ዘለዋ ሃገር ደኣ ከመይ ዓይነት ስርዓት ዘለዋ ሃገር ኮይናያ እናበሉ መወከሲ ነጥቦም ጠቒሶም ዝግረሙ ወጻእተኛታት ኣጋጢሞምን ነይሮም። እምበኣር እዚ ነጥቢ ደጊሙ እውን ኣርእሲ ካብ ምዃንን ኣቓልቦ ካብ ምስሓብን ኣይዳሕነን። ኤርትራ እታ መሰታ ሰሜን ኮርያ ደጊማ ኣብ ቅድሚ ዓለም መሓዛ ሰሜን ኮርያ ኮይና ንምቕራብ ኣይሓነኸትን። ነብሳ ኸተንጽህ ዝደለየት እውን ኣይመሰለትን። ሓምሻይ ርእሳ ወራር ንዘይምኹናን በቲ ሓደ ገጹ ድማ ኩናት ንምድጋፍ ኣብ ቅድሚ ዓለም ደው ኢላ። መን ምዃንካ ክነግረካ ምስ መን ከም እትኸይድ ንገረኒ እትብል ምስላ ኣብ ሓጎታትናን ሓጎታትናን ሒዝና ናብ ዝርዝር ኣስማት ናይተን ምስ ኤርትራ ሓቢረን ናብ ኩናትን ወራርን ነፃውዒት ደው ምባል ኩናትን ዝሓንገዳ ሃገራት ምስ እንኸይድ ከዓ እታ ምስላ ትግርኛ ምስቲ ዝርዝር ኣስማት ግርም ክትገጣጠመልናያ። 5 ብዓመፅትን ውልቀ መለኽትን ዝምርሓ ሃገራት ምዃነን ናይ ሓባር ረቑሐአን እዩ። ሩስያ ባዕላ በዓልቲ ጉዳያ ኩናት ክቕጽል ወይ ነቲ ወራር ነዘይምኹናን ምድማፃ ካብቲ ብቐንዱ ኣጒላቶ ዘላ ኩናት ኣይዓብን እሞ ብውሳኒኣ ዝግረም ኣይህሉን ንበል። ቤላሩስ ጎረቤት ዘን ክልተ ሃገራት ማለት ሩስያን ዩክሬንን ኮይና በገዛ ፍቓዳ ኣብ ምስሳይቲ ኩናት ንምእታው ዝፈትወት እያ። ብድምፂ ጥራይ ዘይኮነት ከዓ ብኹሉ መዳይ ኣብ ጎኒ ሩስያ ዘላ ሃገር እያ። ሶርያ እታ ብውልቀ መላኽት ትምራሕ ሃገር ዜጋታታ ዓዶም ገዲፎም ብምስዳድ ኣብ ዓለም እቲ ዝበዝሐ ቁፅሪ ዝሓዝዮም እታ ብሰሪ ስእነት ውሕስነት ኣፍ ደገ ነፍሲ ወከፍ ሃገር ዝኹሕኩሑ ዜጋታት ዘፍረየት ሃገር ንኩናት ምቅዋም ኣብ ልሳን ኣይተረኽበን። ሰሜን ኮርያ እታ ኣብ ዓለም ዕፁውትን ናይ ራዕድን ሃገር ድሌት ሓደ ሰብ ንምትግባር ድምፂ ሓደ ሰብ ንምስማዕ ኣስታት 26 ሚልዮን ህዝቢ ዝግብረላ ናይ ጭቆና ሃገር መረገጋእ ሃገራት ቅሳነት ህዝብታት ኣይንታያን እዩ። እንሆ እምበኣር ሃገርና ኤርትራ ነተን ድምፀን ዓቂበን መስቃጥ ዝመረፃ 17 ሃገራት ኣፍሪቃ ሓሊፋ እታ እንኮ ንምኹናን ኩናት ዝሓንገደት ኣፍሪቃዊት ሃገር ኮይና ርእስን ዛዕባን ማዕከናት ዜና ዓለም ኮይና ቐኒያላ። እቶም ኣብ ሃገራቶም ሓዊ ኣጒዶም ህዝቦም ዘከላቡቱ መራሕቲ ካባ ዲፕሎማሲ ቐንጢጦም እቲ ናይ ብሓቂ ዝመስልዎ ቋንቋ ኩናት
ደገፎም ሂቦምሉ ጉያ ናብ ጸድፊ ተግባራት ዓመስቲ ድምፂ ጋሃስ ዝመሰል ዕዮ ኣራዊታት ብስም ሃገር ክንገርን ክዝንቶን ከሎ ግን ክንደይ የሕምም ደገፍ ንኹናት ድምፂ መራሕቲ እምበር ድምፂ ሃገራት ኣይኮነን ዝብል ክብ ዝበለ ድምፂ እውን ኣይህደኦን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ